ቅዱስ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አንድ አድርጉም እግዚአብሔር አንድ አድርጉም እግዚአብሔር አምላክና ክብር ምስጋና ይብጽሐዮ ናብዚ ክቡር በዓለ ጥምቀቱ ዘብጽሐና እግዚአብሔር አምላክና ነጸጋታት ዚ ዝሃበና ክብር ምስጋና ይብጽሐዮ። ንሕና ሁሉ ግዜ እግዚአብሔር አምላክና ከነመስግና ተፈጢርናሞ ነቲ ዝሃበና በረኸት ጸጋታት ከነመስግን ክንውድስ እግዚአብሔር አምላክና ኩሉ ሰዓት ልዋት ይበለና። እዚ ጥምቀት ይኹም ጥምቀት ክበሃል ከሎ እግዚአብሔር አምላክና ከምዚ ማይ ተቕሪብ ሎሎ ንማይ ንምጥማቕ ንምሕፃብ ዘይኮነ ወይታና አምላክና መድኃኒና ኢየሱስ ክርስቶስ ነቦና አዳም ለደና ሔዋን ኣብ ገነት ኣኽቢሩ ምስ ተቐመጦም በምክረ ከይሲ እቲ ናይ ጥንቲ ተመን ይብሎ ራእየ ዮሃንስ ብናይ ዲያብሎስ ስሕተት ኢኹም ትእዛዝ ናይ እግዚአብሔር ኣፊሶም ካብ ገነት ምስ ተሰጉ ናቱ ጉዛኣት ገይሩ አዳም ገብረ ዲያብሎስ ሔዋን ኣመተ ዲያብሎስ ኢሉ ኣብ ክልተ እምነ ርኮብ ጽሒፉ ምክንያቱ ትእዛዝ እግዚአብሔር ኣፍሪስካ ኩሉ ግዜ ጉዙእ ናይ ዲያብሎስ ሻትውን ኣብ መንግስቲ ናይ ዲያብሎስ ድሕተ ገዚኻ ኣብ ጸልማትና ሓውን ኣብ መክራን ኢኻ ትነብር። ከምዚ የርኢኹም ነቲ ሓደ እምኒ ኣብ ሲኦል ነቲ ሓደ እምኒ ርኳብ ነቲ ሓደ እምኒ ድማ ኣብ ባሕሪ ኣብ ምድሪ ሰንዲዎ እግዚአብሔር ኣምላኽና ንስሕኦም ርዩ 100 ዓመት ደኽዮም ጸልዮም ምስ ጸለዩ ምስ ተባህለሉ ምስ ሰምዑ ከዓ ካብ ጓልጓልካ ተወይዲ ክድሕነካ ኢሉ ኢኹም ብፍቓዱ ብለውሃቱ ብምሕረቱ ብሸርነቱ ኢኹም እግዚአብሔር ኣምላኽና ነቲ ከምዚ 4 ወንጌላውያን ክምስክርዎ ጸንሑ ትቓል ኣምላኽ ነበረ ኣምላኽ ነበረ እቲ ካብ ተሰለስተ ኣካላት ሓደ ኣካል ኢኹም ናብ ምድሪ ወሪዱ ካብ ቅድስት ድንግል ማርያም ሓዲሩ ትቓል ስጋ ተዋሂዱ 30 ዓመት ምስ ገበረ ኣብ ዮርዳኖስ ከይዱ ነቲ
አዳም ገብረ ዲያብሎስ ሔዋን ዓመተ ዲያብሎስ ዝብል እምነሩካብ ንኸድምስስ ናብ ዮርዳኖስ ኮይዱ ብኢድ ዮሃንስ ተጠምዩ ከምዚ ዝሰምዕዎ ጽናዕኹም ትሕትና ናይ ጐይታ ኢየሱስ ክርስቶስ ዘለዓለም ኣምላኽ ንሱ ባሪኡ ባገጋሪ ተጠምዮ እንዳተባሃለ ዮሃንስ ድማ መጥምቅ እምለኮ እንዳተባሃለ ክብርኻ እንዳተነግረ ክነግር እዩ ከም ዝበሎ ሪኢኹም ጐይታና ትሕትንኡ በቲ ፍጡር በቲ ኢድ ሰብ ፍጡር ክጽምቕ ምፍቃዱ ሪኢኹም ትሕትና ናይ ኣምላኽና እዚ ሪኢኹም ጐይታና ኣምላኽና መድሓኒናን ኢየሱስ ክርስቶስ ንኹሉ ማዕረ ንሃብታም ንድኻ ንንጉስ ንታራ ብማዕረ ኣብ ቅዱስ ቤተ ክርስቲያን እንዳመፁ ብካላት ክጥምዎ ምእንቲ ስልጣን እዚ ባዕሉ መሪሑ ባዕሉ ምሂሩ ይብና ስለዚ ከምቲ ነቢየ እግዚኣብሔር ዳዊት ባህሪ ርየት ወጎየት ወዮርዳኖስ ገብኣ ድህርዮ ዝበሎ ኩሉ ፍጡር ብእግዚአብሔር ስለ ዝእዘዝ ጐይታ ክመጽእ ከሎ እቲ ባሕሪ ንእግዚአብሔር ኣምላኽ ብምርኣይ አንቀጥቂጡ ክሃድም ጀሚሩ ዮርዳኖስ እታ ኣብ ነሩካብ ዝሓዘት ግን ጠጠው በሊልዋ ጠጠው ኢላ ጐይታ ክጥምቐላ ማለት እዩ ኣብ ማእኸላ ኣትዩ ከዓ ወፈልሁ ማያት እቶም ማያት ኩሎም ከም ሓዊ ተቐፂሎም ከም ሓዊ ነዲዶም በቲ መለኮታዊ ሓይሊ ናይ ኣምላኽ እቲ ዝሑል ማይ ከም ሓዊ ኮይኑ ማይኒ ሃበ ይሃውር ፀበቦ ነድ ለማየ ባህሪ ከበቦ እቲ መለኮታዊ ኣምላኽ ሪኦም ኣብቲ ባሕሪ ምስ ኣተወ ናብ ዝኸደ ጠፊዎ እቲ ባሕሪ ንሕና ከዓ ነቲ እግዚኣብሔር ዝሃበና ጸጋታት ምስ ተባዕለ ይሃበና እግዚኣብሔር ኣምላኽና እቲ ማይ ሪኢኹም እቲ ማይ ህይወት ዘይብሉ እቲ ማይ ንእግዚአብሔር ክብሊ ምስ ረኣየ ሰንቢዱ ርዒዱ ናብ ዝኸዶ ጠፊዎ ንሕና ከዓ ለባዊት ይሃዊት ለባቢት ተፈጥሮ ኣእምሮ ሂብና ኣሎ እሞ ዘስተውዕለ ኣእምሮ ናይ ኣምላኽና ክብሪ ናይ ኣምላኽና ትእዛዝ ዝሕልው ገለና እግዚኣብሔር ኣምላኽና ብድሕሪ ዝሪኢኹም ዮሃንስ ጐይታይ እስኻ ብስም ኣብ ብስም ወልድ ብስም መንፈስ ቅዱስ ንኻልኦት የጠምኦም ንዓኻ ብስም ደንጌል ክጥምቃ ስም ኣብ ኣባኻይ ስም ወልድ እስኻ ኢኻ ስም መንፈስ ቅዱስ ካ ህልው ምሳኻ እሞ ብመልከ ጠምቐካ ኢሉ ከም ስሜት መልከ ጼዴቅ ንዘለዓለም ካህን ዝኾንካ ወዲ ውሩካ ሳተ ብርሃን ሓጢአተይ ይስረየለይ ኢልካ ኣጥማዲሉ ኢኹም ከምኡ ሓጢአትና ይስረየልና ጐይታና እዞም ኣርባዕተ ወንጌላውያን ኢኹም ነዚ ምስክር ነዚ መንፈስ ቅዱስ ብኣንሳር ርግቢ ናብኡ ክወርድ ኢና ኢሎም መሲሎም ኣርባዕትዮም እዚ ኢኹም ጐይታናን ኣምላኽናን መድሓኒናን ኢየሱስ ክርስቶስ ሰለስነቱ ዝገለጸሉ እዩ እግዚኣብሔር ወልድ ኣብ ዮርዳኖስ ኣብቲ ባሕሪ ኣትዩ ከሎ እግዚአብሔር መንፈስ ቅዱስ ከዓ በአምሳለ ርግቢ ኣውርዱ ክሓልፍ ከሎ እግዚአብሔር ኣብ ድማ ዝፈትዎ ወደይ ሰመርኮ እሞ ምዑ ስምዕዎ ክብል ከሎ እዚ ናይ ሰለስነት ናይ ሰለስተ ስላሴ እናሪአኹም ወልዱ ባህሪ ናብ ቤተ ክርስቲያንና ተኣምኖ ሓድነትን ሰለስነትን ተምልኽ ቤተ ክርስቲያንና ብስም ብግብሪ በኣካል ሰለስተ ክንብል ከለና ሰለስተ ኣካላት እዩ ብባህሪ ብስልጣን ፍቓድ መለኮት ሓደ ክንብል ከለና ድማ ሓደ ኣምላኽ ስለ ዝኾነ ድማ ኣብ ምድሪ ክጥምቕ ከሎ እቶም መላእኽቲ እግዚኣብሔር መሪኦም ክወስዱ ከለዉ ኣብ ሰማይ ድማ መንበሩ ነይሩ ካብ መንበሩ ኸይዱ ናቐነቐ እግዚኣብሔር ኩሉ ዝከኣለ ስለ ዝኾነ እዚ ድሕነ እዚ ሰላም እዚ ዝቕሳነት ይብና ሕጂ ሪኢኹም እንታይ እዩ መጀመርያ ኩሉ ህዝቢ ምስ ተጠምቀ ጐይታ ኢየሱስ ክርስቶስ ተጠሚቑ መምረትትና ስለ ዝኾነ ብኸምዚ ሕጂ ዋላ ንሕና ኣብ ቀላይ ኣትና ንጠምቕ እምበር በዚ ማይ ንጥምቖ ንፀጎ መጀመርያ ምእመናን ምስ ተጠመቑ ድሕሪኦም ካህናት ዲያቆናት ድሕሪኦም ትጥመቑ ከምቲ ጐይታ ኢየሱስ ክርስቶስ ዝገበሮ ማለት እዩ ስለዚ ዝጸጋ ጥምቀት እዚ እንታይ ይብል ኣብቲ ቅዱሳት መጻሕፍቲ በዚ ዕለት እዚ ስም ጐይታ ኢየሱስ ክርስቶስ ፀዊዑ በቲ ስም እግዚኣብሔር ተቐደሰ ማይ ዝተጠመቐ ሓጢአት ዝስርየሉ ካብ ደውየ ይፍወስ ካብ ሓጢአት ካብ ኣጋንንቲ ከዓ ይሕሎ ኢሉ ስለዚ ካብ ደውየ ይፈውሰና ካብ ሓጢአትና ይንጽሐና ካብ ኣጋንንቲ ከዓ ይሰውረና እግዚኣብሔር ኣምላኽና እቲ ዮሃንስ ዝበሎ ቃል ከዓ ሰሚዕኹም ኢኹም እቶም ግብሪ ዘኽፍሉ መጺኦም እንታይ ንገበሎሞ ካብታ ተኣዘዝኩም ሓልፊ ትሕለፉ እቶም ክልተ ክዳን ዘለኩም ነቶም ዘይብሎም ሃብዎም እቶም ቀለብ ዘለኩም ነቶም ቀለብ ዘይብሎም ሃብዎም እቶም ወተሃደር ንሕና እንታይ ንግበር ደመወዝኩም ይኣለኩም ከይተዓምፁ ኢልዎም ስለዚ እቲ ትእዛዝ ናይ ኩላና ስለ ዝኾነ በዓል ከነብዕል ከልና ኣውደ ዓመት ክንገብር ከልና ሪኢኹም ምስ ኣሕዋትና ብክብሪ ብሓንነት ጌርና ተማቒልና ክንጸልዕ ከለና እግዚአብሔር ይሕጐስ ትእዛዙ ከዓ ስለ ዝፈጸምና ድማ ንሕና ከዓ በረከት ሓድረና በረከት ሕድረና እግዚአብሔር ኣምላኽና ባዕረይ ብሓቂ ዘኹርዕ ዘሐጉስ ባህሪ ሕጊ እግዚአብሔር ኣለና ክንደይ ሕሙማት ክንደይ ኣሕዋትና ኣብ ልብያ ኣብ ዝተፈላለየ ቦታ ዝተሸገሩ ክንደይ ቅዱሳት ሰባት ትረዱ ኣለኹም ይረዱ ኣለዉ እዚ ካብቲ ሕጊ እግዚአብሔር እዩ ወለድና ከምቲ ኩሉ ሻዕ ኣለኩም ባህሎም ስርዓቶም ወለድና ኣቦታትና ዴታትና ምስ መፅሓፍ ቅዱስ ዝተሓዘ እዩ ንሕና ባህሊ ካብ መፅሓፍ ቅዱስ ኣይወፅን እዩ
ስለዚህ ዝሁሉ ሰናይ ነገር ይበረላ ለይሁን በስመ ሰሐብ ተዛሐዘ ቃል አምላክ ስለዝሆነ ለተዋሽቁ ዘለው እግዚአብሔር መዋዝ ተጠርሎም ለቶም ዘሐመው እግዚአብሔር ወሰነ ያው ዘሎም ይህናንማ ሕግ እግዚአብሔር ሐልና ትእዛዝ ሐልና ብፎር ገብና بسلام قلنا هم قلنا النبي قلنا እግዚአብሔር ከለና ናዩ እትዘሎ ሁነታት ዓለም ሙሉ ይወለሁም እግዚአብሔር ምሕረት ይወልና ዓለም ሙሉ ያጽልበ ተስያና ስለዚህ ንሕናማ በፍቅርና በሐነት ገና በስምምነት ገና ከና እግዚአብሔር ምሳናሎ ክርስቲያን ስለሰላታ ከውላ አማኸሩ ማለ ሆይና ይሞ ወይዛና አማኸና ይሆን በዚህ ጥንቆቱ ፈውሲ አውጀና ጃራ አምላኽና ንሕናማ ትእዛዙ ሕጉን ሕሉኻ ልቡናና ይፈተና ዘስተውዕል እሙራ ይሃበና እቲ ሓደ ንስሕቶ ነገር ክላቦኩም ጎይታ ኢየሱስ እንታይ ኢሉ ሶበታበው ወመባዓከ ቅድመ ተኳነን ምስነውከ መስዋዕትን ኣብ እግዚአብሔር ከተወርብ ከለኻ ቅድም ከድካ ምስሓውኻ ተዓርቕ እሞ ምስሓውኻ ምስዓለካ ሽዑ መስዋዕትኻ ኣቕርብ ኢልና እዚ ዝግበር ኣብ ዓለም ዘሎ ዘይባህልና ዘይስርዓትና ናይ ምፍልላይ ናይ ዓልየት ናይ ፆታ ናይ ገለ እዚ ናይ ሸይጣን ስራሕ እዩ ስለዚ ንሕና ደቂ ክርስቶስ ኢና ኣብ ክርስቶስ ኣይሁዳዊ ፅራዊ ግድኻዊ ዝበሃል ኣፈላላይ የብልናን ስለዚ ብሓድነት ጌርና ፍቅሪ ጌርና እግዚአብሔር አምላክና ምንምኖ መውሰድ ማሰማና ወና ይፈተና ሙር ሀበና መስዓል ሀበና ይጀረምናና ብርሃው ዳመት ይገረና ከምቲ ቅዱቱ ብርሃን ለቱ ይብጽሐና ዘና ብርሃን ተዘርፋት እናሞ አጅንማ አብርሃን ሳይብ ሰላም ፈጽሐና እግዚአብሔር ተስፋ ጽበዮ ሁሉ ጊዜ ከምት ንብሎኩም ደምና ንንስሐ ዝረቅዕ ፍሬ ግበሩ ይብለ ዮሐንስ ንንስሐ ዝረቅዕ ፍሬ ግበሩ ካብዚ መዓት ከተምልጡኸም ምን حبركم لنا سلازي نعم صاحب صحنا جارام نحنا تزيتنسحناها هم إنها نبرك لناها تيموتري ولهم عزالو يقبزالو أبزي عرفتي أبزي حجسي إذا عمد مولو عرفنا نموت عمد مولو عرفنا أربعة قبر عمد مولو كنا أبوتاتنا ديثنا أفاينا حجون نحنا حسيات نايموت نامو بيجهات كنا يمت نقر حرافيو تودعيو يركبوا لي زبهال لا يعاش تحسبايو لا يعاش تحسبايو يركبوا لي تنسحنا كنولد نخيل كنمرعو نخيل كنطر نخيل كنبر نخيلنا جاب يركو حتى هذيك وطلع النمبر لا يسقى كابونا ابراهام جبتم نيرديو كابونا ابراهام جبتم ببدراو ነገር የለን ሁሉ ነገር እንዳወለደ መስሓደር ምሰውንቱ ምሳብሩዩ ግን بحق እግዚአብሔር ስለዚህ ሄዳ አርክ እግዚአብሔር ተባይሉ እናንማ በጀሃት محاضره حاضر أنا يمدن نقدر تربحنا نفسنا حتى في الهوانا بعدنا بيت كريستياننا زين وكلها أنا نمسحنا قرب لا بيت كريستياننا نمالس حق جابيرنا نحد سمعنا ونحضرنا ودامتنا بعد ما قدسنا بعد في السواسية تبنا بزيد مكتو جنو ما يجري تنسقنا جاهل أملانا إذا حمام زي خاب علم كفيو سلام خينو حاو مسحاو عبو مسولادو عدم مسولادو استحقوا فلو زمن يمسالنا جاهل أملانا إذا تبعتين دلو هزبي كمتنا قدم اب حدا خوينو لእግዚአብሔር ዘምንህ ለእግዚአብሔር ጽውዕ ለእግዚአብሔር ዘኽብር ሰዓት ዕለት የምጻልና ጃራም ናና አሁን ዘ ሰማያ አራይ ጸጋ